ጽባሕ ዝኾኖ ካልኣይ ምዕራፍ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ዝኸበርኩም ሰማዕቲ፣ ከመይ ቀኒኹም? እዚ ትከታተልዎ ዘለኹም ጃያ ትሩዝ ኢንተርቴይንመንት እዩ። ጃያ ትሩዝ ኢንተርቴይንመንት ናይ ተኸታተልቲ እዩ። ካባኹም ናባኹም ዘቕርብ መደባት ዘለዎ ቻነል እዩ። ብርእይቶኹም ስለ ዝዓቢ ክቡራት ሰማዕቲ፣ ተተጋጊና ኣርሙና፣ ጽቡቕ እንተለና እውን ኣተባብዑና። ዛንታ ጽባሕ ዝኾኖ ኣብ ሰሙን ክልተ ግዜ እትቐርብ መደብ ኮይና፣ ኣብ ቀዳማይ ምዕራፍ ህልው ኩነታት ዳህሲሳ ሓሊፋ። ካልኣይ ምዕራፍ ድማ ንሰለስተ ክፋላት ናብ ሰማዕቲ ቀሪባ ኣላ። እዚ ዝጸሓፍ ዘሎ ነቲ ሎሚ ዘለናዮ ህይወት ኣብ ግምት የእትዩ ኣብ ጽባሕ ኮይኑ ዝተጻሕፈ ፊቸር ስቶሪ እዩ። ካብዚ ዝቐርብ ዘሎ ዛንታ ዘለኒ ጌጋታት እንዳኣረምኩም ንኽትከዱ ድማ ብኽብሪ ይዕድመኩም። ክቡራት ሰማዕቲ፣ ንመዘኻኸሪ ካብ ዝሓለፈ ክፋል ዶ ወስ ክብለኩም? ኤርምያስ ንሳሚ ዓርኩ ኩሉ ህይወቱ ኣዘንቲሉ። ሳሚ ድማ ንበዓልቲ ቤቱ ኣድያም ነጊርዋ። ኣድያም ገለ ነገር ዘኪራ ናብ ወዲ ስዩም ደዊላ። ሲራክ ኣብ መንገዲ በይኑ ከሎ ሓደ ናይ ስነ ኣእምሮ ጸገም ዘለዎ ሰብ ተላልዩ። እንደገና እውን ምስ ሄኖክ ዝበሃል ወዲ ኣላልይዎ። ንገዛ ሄኖክ ከማን ብሓንሳብ ከይዶም። ወዲ ስዩም ካብ ማእሰርቲ ሳላ ልቦና ሰበይቱ ድሒኑ እዩ። በኹሪ ጓሉ ከማን ኩሉ ሕማቕ ነገራቱ ተቐቢላስ ፍቕሪ ኣርእያቶ። ዝመጸ ይምጻእ ልዕሊ ወላዲየይ ዝሰርዖ የብለይን እዩ ሓሳባ። ኣዝያ ትፈትዎ ኮፍ መባልቲ ኣብ ቤት ትምህርቲ መወዳድርታን ዝኾነ ሜሮን ዝተባህለ ወዲ ከም ዝኸሰረት እውን ነዲኣ ኣዕሊላታ። ኣብ መወዳእታ ድማ ኣድያም ናብ ወዲ ስዩም ደዊላ ነይራ። ኣብዚ ኢና በጺሕና ነይርና። ዝቕጽል መበል ራብዓይ ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ወዲ ስዩም ቴሌፎኑ ንደገ ሒዝዋ ወጸ። ሃሎ ኣዱ፣ ከመይ ቀኒኺ? ደሓን ዲኺ ደኣ ደዊልኪ? ሃይ፣ ክድውለልካ የብለይን ድዩ? ኣድያም ንወዲ ስዩም ብዙሕ ስለ ዘይትድውለሉ እንታይ ኮይና ትኸውን ኣፍሪሕዎ እዩ ሓቲትዋ። ንሳ ድማ ምሕታቱ ደስ ኣይበላን። ክትድውለሉ እውን ኣይትደልን እያ። ናይታ ጽቡቕ ዝገበረላ ከፊሉ ካብ መጻበብያ ዘውጽኣ ግን ክትገብሮ መብጽዓ ነይርዋ እዩ። ከም ሰቡ ግን ኩሉ ግፍዕታቱ ብዓይና ስለ ዝረኣየቶ ዋላ ክተቕርቦ ደልያ ነቶም ብስቓይ ናቱ ህይወቶም ዝሓለፉ መተኣስርታ እንዳዘከረት ነብሳ ምግባር ይሃብያ። እንታይ ድዩ መሲልካ? ንሳ ዘረባኣ ቀጸለት። ወዲ ስዩም ድማ ልቡ ጠልጠል በለት። ትዝክር ተኾንካ ፍረወይኒ ትበሃል ጓል ምሳና ኣብ ሱዳን ነይራ። እሂ እሞ ንሳ እንታይ ኮይና? ፍረወይኒ ከም ዝመተት ክሳብታ ሰዓት እቲኣ ኣይፈልጥን ነይሩ። ገለ ድኾን ረኺባታ እሞ ከራኽበካ ትብሎ ከመይ ገይሩ ኢኸ ገጻ ክርእዩ ዘተሓሳስቦ ነይሩ። ንፍረወይኒ ተረኺብዋ ድማ ሜላት ግድን ክረኽባ እዩ። ምኽንያቱ እቲ ዛንታ ጽቡቕ ገይሩ ፈሊጥዎ እዩ። ኣይ ዋላ ሓንቲ፣ ብዝኾነ ተራኺብና ክንዕልል ገዛ ተለኻ ሕጂ ክመጸካ ወይ ንስኻ ቅረበኒ። ኣብታ ብቐዳማይ ዝተረኸብናላ ካፈ ኣለኹ፣ ቀልጢፍካ ሕጂ ምጸኒ። በቃ ጸገም የለን ክመጸኪ እየ። እቲ ጉዳይ ተትነግርኒ ግን ቁሩብ ምፈኾሰኒ። ኣይ ደሓን እዩ፣ ጥራይ ኣይትደንጒ፣ ሕጂ ምጻኒ እሞ ኩሉ ዘርዚረ ክነግረካ እየ። ንሳ መልእኽታ ኣመሓላሊፋ ቴሌፎና ዓጸወት። ወዲ ስዩም ድማ ገርፈፍ እንዳበለ ንገዝኡ ኣትዩ ኣብ ሽቓቕ ኢዱ ተሓጺቡ ናብታ ዝበለቶ ካፈ ሰጎመ። ኣብቲ ኣድያም ዝቖጸረቶ ቦታ ምስ በጽሐ ኣድያም ቁሩብ ድንጉይ ኢላ መጺኣ፣ ሰላምታ እውን ኣየጽገበቶን። ሃይ ወዲ ስዩም፣ ከመይ ቀኒኻ? እንታይ ድየ ክብለካ ደልየ መሲልካ? ትኽ ኢላ ናብ ዘረባኣ ምስ ኣተወት ወዲ ስዩም ደስ ኣይበሎን። ኣረጊት ኣንበሳ መጻወቲ ወኻሩ ዝብልዎስ ሓቂ በለ ብውሽጡ። ንሱ ኣንበሳ ከም ዘይኮነ እንዳኣመነ ካልእ ክኸውን ፈተነ። ኣብ ግዜ ንእስነቱ ንሱዳን ኣይትጽርኒ ኢልዋ እዩ። ገንዘብ ኣሕዋቱ መንዚዑ ጅግና ምስ መሰሎ ነብሱ ኣንበሳ እዩ ገይርዋ ነይሩ። በጃኻ ኢላ ኣብ ብርኩ ወዲቓ ትልምኖ ዝነበረት ኣድያም እያ ድማ ኣብ ፊቱ ኮይና ከም ዘይሰብ ቆጺራቶስ ሰላምታ ከየጽገበት ናብ ዘረባ ኣትያ። ኣይሕርቕ እንዶ፣ ንዕኡስ ኣሕሪቕዎ እዩ። ዝገብሮ ስለ ዘይነበሮ ግን ቁሒምዋ ጥራይ እዩ ስቕ ክብል ነይርዎ። ግዜ ተቐያሪ ምዃኑ ኣይተሰወሮን። ሎሚ ዝነገሰ ጽባሕ ይወድቕ፣ ሎሚ ሃፍታም ዘሎ ጽባሕ ይደኪ። ፈካርን ረጋጽን ሰብ ረሳዒ ትርጉም ህይወት ግን ኣይጥዕሞን እዩ። ናይዚ ኣብነት ድማ ወዲ ስዩም እዩ። ረኣዩኒ ረኣዩኒ ዝነበረት ነብሱ ሕብኡን ሕብኡን ኬናቶ። ገዝኡ ዓጽዩ ምስ ሽጋራን ዊስክን ክቃለስ ይውዕል ኣሎ። ብኻ ገይረ ዝብል ሕማም እውን ይሳቐ ነይሩ። ስማዕ፣ በዓል ንስኻ ዝዘራእኹሞ እሾኽ ሕማቕ ግዜ ክሳብ ዛ ሕጂ ሰባት ይወግእ ኣሎ። ትዝክሮ ዶ? ንስኻ ብደም ኣሕዋትካ ክትላገጽ ትዝክሮ ዶ? እታ ክንደይ መሳኪን ሄዋናት ነብሰን ክሳብ ዝጸልኣ ብጎነጽ ከተባሳጭወን። ብዝኾነ ንሱ ይኮነን ኣምጺኒ ዝብለካ ኣለኒ። ብዝኾነ ንሱ ይኮነን ኣምጺኒ። ናብቲ ቀንዲ ርእስተይ ክኣቱ። እንታይ እያ ክትብሎ ክሰምዕ ተሃዊኹ ተጸበያ። ናይ ሱዳን ነብሱ ምስ ዘከረቶ ነብሱ ብሓንሳብ ኣዋዲቑ ብጎባ ዓይኑ እንዳፈርሐ ጠመታ። ትብሎ እውን ተጸበያ። ወዳን ፍረወይኒ ሜሮን ትዝክሮ ተኾንካ ኣብዚ ከባቢ ከም ዘሎ ሰሚዐ ኣለኹ። እንታይ ትዛረብ ኣለኺ? እታ ዝበልክያ ፍረወይኒ ንባዕላ ኣበይ ኣላ ማለት እዩ? ብዛዕባ እቲ ቆልዓ ጥራይ ትዛረብኒ ዘለኺ። ኣይግረምካ፣ ወይ ደኣ ዘይትሓትት ጨካን ኣረሜን ኮንካ እምበር፣ ሜላትን ፍረወይንን እኮ ኣብ ባሕሪ ሞይተን እየን። ዋላ እቲ ቆልዓ ምስአን ከም ዝሞተ እየ ዝፈልጥ ነይረ። ሕጂ ግን ዘሰንብድ ዜና ሰሚዐ ኣለኹ። ሳሚ በዓል ቤተይ ዓርኩ ኣለዎ። እቲ ዘዕለሎ ታሪኽ ምስ ኣዕለለኒ፣ ምስቲ ቆልዓ ዝተኣሳሰር ኮይኑ ስለ ዝተሰማዓኒ ንዓኻ ጸዊዐ ከዛርበካ ተገዲደ። እምባእ፣ ሕራይ እስከ ደሓን እቲ ዛንታ ከምኡ ይኹን። እሞ ንሕና እንታይ ክንገብር ትደልዪ ኣለኺ? ወዲ ስዩም ደስ ከም ዘይበሎ ብቓላቱን ገጹን ኣሲሩ ኣረድኣ። ንሱ ኣብ ኮሚታት ጉዳይ ክኣቱ ኣይደልን እዩ። ይትረፍ ነዚ ጉዳያት ከጻሪ ንሓንቲ ደቂቕ እውን ኣብቲ ጎደና ከይረአ ተጠንቂቑ እዩ ዝጓዓዝ። ምስ ደቁ ከማን ሻሂ ክሰቲ ወጺኡ ኣይፈልጥን። ሰባት ንደቁ ምስኡ ተሪኦሞን ከይንጽልዎን እዩ ዝፈርሕ። ዋላ ኣብ ገዝኡ ተሓቢኡ ይውዓል እምበር፣ እተን ደቁ ደቁ ምዃነን ምፍላጠን ኣይተረፈን። ሰበይቱ እውን ሰበይቱ ምዃና ምፍላጣ ኣይተረፋን። ኣይ ወዲ ስዩም፣ ንገብሮ ደኣ መሊኡ ኣሎ። ነቲ ወዲ ክንረኽቦ እሞ፣ ከምቲ ሳሚ ዘዕለለኒ፣ እቲ ዓርኩ ነቲ ቆልዓ ምስኡ ሒዝዎ ከም ዘሎ፣ ስድርኡ ከም ዝሰኣኖም እዩ ዝዛረብ ዘሎ። ስለዚ ንሕና ኩሉ እቲ ንፈልጦ ንነግር። ኣቦኡ ኸኣ ኣብ እስራኤል ስለ ዘሎ ንምርኻብ ንሕግዞም። በቃ ጸገም የለን። ዓቕመይ ዝፈቕዶ ክገብር እየ። ተዘይተጋግየ ግን ኣቦኡ እስራኤል ዘሎ ኣይመስለንን። ብዝኾነ ሓድሽ ነገር እንድሕር ረኺብኪ ደውልለይ። ንዓባ ናበይ ትኸይድ ኣለኻ? ብዛዕባኡ ትፈልጦ ኣለካ ድዩ? የብለይን። ተሲኡ ገዲፍዋ ተዓዝረ። ኣድያም ክሳብ ካብ ዓይና ዝኽወል ሪኣቶ። ገዲፍዋ ምኻዱ እውን ኣሕረቓ። ንሳ ሕልናኣ ዝዓግበላ ክትገብር ምስ ነብሳ ተረዳዲኣ ካብቲ ቦታ ንገዝኣ ተጓዕዘት። ሩታ ገጽ ሲራክ ኣሰንቢድዋ ደጋጊማ ጠመተቶ። ሄኖክ ብኢዱ ስሒቡ ንውሽጢ ገዛ መርሖ። ንሳ እውን ደድሕሪኦም ኣተወት። ሲራክ ኣብ ሳሎን ኮፍ ምባል ኣሕፊርዎ ፈዘዝ ፈዘዝ በለ። ገዛ እንዳ ሄኖክ ኣድኒቕዎ እዩ። ከምኡ ዓይነት ገዛ ንፈለማ ግዜ እዩ ዝርኢ ነይሩ። ኣብ እስራኤል ተኺልዋ ዝነበረ ጎጆ ዝበለጸት ምንባራ ይዝክር፣ ግን ኣይከም እንዳ ሄኖክን። እታ ዝነበራ ገዛ ኩሉ ነገራ ኣድኒቕዋ። ኪኖቲ ኣብ ቅድሚ ዓይኑ ዝነበረ ጽባቐ፣ ኣብቲ ገዛ ኣብ መንጎ ክልተ ሓዳር ዝነበረ ፍቕሪ እውን ኣቕኒእዎ እዩ። ምስ ሜላት ኣብ ፈለማ ሓዳር ዝነበሩሉ ተመሳሳሊ ፍቕሪ እዩ ዘኪርዎ። ንሜላት ዘኪሩ ካብ ኣዕንቱ ንብዓት ኣፍሰሰ። ድሕሪ መግቢ ምብልዖም ሩታ ቡን ጌራትሎም ከዕልሉ ጀመሩ። ሩታ ደጋጊማ ምስ ረኣየቶ ለሚዳቶ። ዕላሉ እንዳሰምዐት ምስ ከደት እውን ሩፍታ ረኸበት። ኩሉንትንኡ እዩ ኣሰንቢድዋ ነይሩ። ከምኡ ዓይነት ጭሕምን ጽልምን እሞ ድማ ኣስናኑ ብመስተ ዘይምሱል ዝመሰለ፣ ከናፍሩን ሕብሩን ብሽጋራ ዝተቐየረ ሲራክ ሪኣ ልባ ጠልጠል ኢላታ ነይራ። ሄኖክ ብዛዕባኡ ናብ ክሽነ ከይዱ ምስ ነገራ ግን ተረጋጊኣ ተቐቢላቶን ኣዕሊላቶን። ዕላሉ ምስ ኣስተማቐረት ከኣ ዝያዳ ክትፈትዎ ጀሚራ። ምስ ሜላት ዝነበረና ፍቕሪ ነጊረኩም እየ። ምድረ በዳ ሳህራ ብሓንሳብ ሓሊፍናዮ፣ ጎጀና ፈሊና እውን ኣብ እስራኤል ሓደ ውላድ ወሊድና፣ ጥዑም ህይወት ተቋዲስና። ሜላተይ ዘይገዝኣ ጠሚታ፣ ዘይትረኽቦ ሕልሚ ሓሊማ፣ ንርእሲኣ ጽቡቕ ኣይረኸበትን፣ ንዓይን ንወደይን እውን ለኪማትና። እዚ ኩሉ ዝሓላለኸልና ሰብ ግን ሳይሞን ዝተባህለ ደመኛ እዩ። ኩሉ ነገር ቀቢጸስ ህይወተይ ከሕልፍ ይጽበየ ዘለኹ። ካብዛ ዓለም ክኸይድ ከለኹ ግን ዝማልኦ ሰብ ኣለኒ። ሽዑ እዩ ሕልናይ ዘዕርፍ። ደሙ ናብ መሬት ምስ ተኻዕወ፣ ነብሱ ብኻራ ምስ ጠባባሕኽዎ፣ ተረዲእኩም ዶ? ህይወት እቲ ሓዳረይን ውሉደይን ዘጥፍአ ሰብ ይደሊ ኣለኹ። ሳይሞን፣ እወ ሳይሞን፣ ምስሉ ዘይፈልጦ ኣብ ከርሲ እዛ ዓዲ ዘሎ ደመኛይ። ነዚ ንኽረክብ ክትሕግዙኒ ኣለኩም። ደሙ መጽየ፣ ስግኡ ፋሕ ኣቢለ የዕጽምቱ ኣብ ቤት መዘክር ክሰቕሎ እየ። ሽዑ እየ ድማ ዘዕርፍ። ሄኖክን ሩታን ምስ ንብዓቱ ነብዑ። እንታይ ዝብል ዘሎ እዩ ገሪምዎም። ምናልባት እቲ ንሶም ዝፈልጥዎ ሳይሞን ዶ ይኸውን ተጠራጠሩ። ንሲራክ ግን ተሃዊኾም ዝኾነ ሓሳብ ኣይሃብዎን። ተሃኑ የውፅእ ኢሎም ስቕ መሪፆም ተጸበይዎ። ሄኖክ፣ እስከ ቦታ እቶ፣ ጽቡቕ ሓዳር ኣለካ። ነዛ ምቅርቲ ገዛኻ ፍቕሪ ውላድካን ኣፍሪሱ ኣብ ህይወት ከም ትሰዓር ዝገብረካ ሰብ እንታይ ምፈረድካዮ? ያ ጽቡቕ ኣለኻ። ዝሕርቕ እንድዩ፣ ግን ብዙሕ ኸኣ ኣብ ልብኻ ይተእትዎ። ይሕርቕ ጥራይ ንማዕተብካ ዘይትምስክር። እዚ ይሕርቕ ጥራይ ኣይኮነን፣ ህይወትካ ጸሊእኻ ኣብ መጻብቦ ጸላም ዓለም ከም ትነብር ዝገብር በደል እዩ። ድሓን ድሓን ዝሓወይ፣ ተረጋጋእ እሞ ዘጋጠመካ ዘርዚርካ እንዶ ዕልለና። ንሕና ንሕግዘካ፣ ከም ኣሕዋትካ ኣብ ጎንኻ ኮይንና ድበልካና ክንገብር ኢና። ንሱ እሞ ሄኖክ እውን ክሕግዘካ ኢሉኒ እዩ ሓፍተይ መዓረይ። ዘዘዕለልክዎ ሰብ ግን ክሕግዘኒ ምዃኑ እዩ ቃል ዝኣትወለይ እምበር ዝሓገዘኒ ሰብ የለን። ክልተ ሓገዝ ካባኹም ይደሊ ኣለኹ። ቀዳመይቲ ወደይ ክረክብ ሓግዙኒ። ክንደየናይ ኮ ብህይወት ከይረኽቦ፣ ዝሞተሉ ዕለትን ቦታን ዝቐተሎ ሰብን ግን ክፈልጥ እደሊ ኣለኹ። ካልኣይ ድማ ቀታሊ ወደይን ሰበይተይን ዘራጊ ርጉእ ህይወተይን ዝኾነ ሳይሞን ክረኽቦ ሓግዙኒ። ድሕሪ እዚ ሞት ከም ኣዳም ዋላ እውን ነጋርን ቀባርን ዘይብሉ ሞት ክመውት ድልው ኣለኹ። ሞት ንዓይ ሓላል እዩ በጃኹም። ግን እዚ ዝብለኩም ዘለኹ ነገራት ሓግዙኒ። ሲራክ ንብዓቱ እንዳኸዓወ ብነድሪ ተዛረበ። ኣብዚ ሕማሙ ከይወድቕ ፈርሑሉ። ሩታ ደንጊጻ ኸላ ንሰብኣያ ግን ጸለአቶ። ምሸት ምድሪ ከምኡ ዓይነት ሰብ ሒዝላ ምምጽኡ ኣይተዋሕጠላን። ስምዓኒ እሞ ሲራክ፣ እዚ ሳይሞን ትብሎ ዘለኻ ሰብ ኣበየናይ ሃገር እዩ ዝቕመጥ? እስከ ብዛዕባኡ ገለ በለና። ወይ ኣድራሹ? ኣድራሻ ናቱ የብለይን። ኣብ ኖርወይ ከም ዝቕመጥ ግን ኣዳዕዲዐ ይፈልጥ እየ። ኦኬ፣ ዝኾነ ናቱ ስእሊ ገለ ኸ የብልካን? የብለይን። ኣብ ዓይነይ ግን ቅድምን ድሕርን ምማቱ ስኢለዮ ኣለኹ። ኣይስእሉን እየ ድማ። ኣይትጋገ ሲራክ፣ ሕማቕ ንርእሲኡ ጽቡቕ ንርእሲኡ እንድዩ። ንስኻ ንሸይጣን ዕድል ኣይትሃቦ፣ ኣብ ኣምላኽካ ጽልል። ሰላም ጌርካ መንገዲ ህይወትካ የዕሪ። ስምዓኒ፣ ኣነ ዋላ ሓደ ዝጥምቶ መንገዲ የብለይን። እዘን ዝበልኩኻ ክትሕግዘኒ ትኽእል ተኾንካ ግን ሓግዘኒ። ሩታ ኣብ ጥርጥር ኣተወት። እቲ ንሳ ትፈልጦ ነዊሕ ዓመታት ዝተፈርደ ኣብ እስሪ ቤት ዝርከብ ሳይሞን ክኸውን ከም ዝኽእል ጠርጠረት። ገዛ ተኳሕኲሑ ተቐላጢፋ ማዕጾ ከፈተት። መስዩ ብምንባሩ መን እዩ ዝኹሕኩሕ ገሪምዎም ኩሎም ተጸበዩ። ሲራክን ሄኖክን መልሲ ረኸቡ። ሲራክ ኣይፈልጣን እዩ። ሄኖክ ግን እንኳዕ ደሓን መጻኺ ኢሉ ተቐበላ። ሲልቫና እውን ንኽልቲኦም ሰላም ኢላ ኣብ ሳሎን ኮፍ በለት። ብየማነይቲ ኢዳ ወዳ ሒዛቶ ነይራ። ናብ ሳሎን ሓሊፋ ኸኣ ተሰሪዓ ምስኣቶም ኮፍ ኢላ ዕላል ክትሰምዕ ጀመረት። ሲራክ ተሲኡ ንሽቓቕ ሓለፈ። እንታይ ደኣ ሲለይ ምሸት ምድሪ ተዛዊርኪ? ቆልዓ ምድቃስ ኣቢኪ? እወ፣ ምድቃስ እንዲ ኣቢኒ። ክንድቅስ እንዳበልና ሓዱሽ ብስራት ሰሚዐ ከበስረኪ መጽየ። ኣሰይ፣ ብስራት ናይ ጣዕም። እንታይ ደኣ ተረኺቡ? ሩታን ሄኖክን ሒዛትሎም ዝመጸት ብስራት ክሰምዑ ሃንቀው ኢሎም ተጸበዩ። ኣድያም ንግሆ ተሲኣ ንጓላ ቁርሳ እንዳሰርሐትላ ኸላ ኣብ ርእሳ ብዙሕ ሓሳባት ይመጻ ነይሩ። ሜሮን ተባህለ እቲ ንሳ ትፈልጦ ዶ ክኸውን? ገለ ዶ ኾን ብህይወት ህሉ እንዳበለት ኣብ ጽቡቕ ክጸንሓ ተጸበየት። ወይ ሕልናኣ ዝዓግበላ ገለ ነገር ክትገብር፣ ወይ ድማ ኣብ ዘየገድስ ኣትያ ኣብ ካልእ መምዘኒ ከይትበጽሕ ኣብ ድርብ ሓሳብ ኣትያ ኣመዛዘነት። ካልእ የተሓሳስባ ደሊና ጓላ ምስ ሜሮን ዘለዋ ናፍቖት ትፈልጦ እያ። እቲ ጉዳይ ምስ ተስአት ክተዕልላ ዶ ወይስ ስቕ ይሓይሽ እውን በቲ ሓደ ሓሳብ ኣመቓቐላ። ንደሊና ሜሮን ዝበሃል ሰብ ብህይወት ከም ዘሎ ክትነግራ ኣይደለየትን። እታ ንሱ ዝሃባ ብራሽሌት ክሳብ እታ መዓልቲ ካብ ኢዳ ኣይፈለየታን። ቀጻሊ እያ ሜሮን ትዝክሮ። ኣብ ግዜ ንእስነታ ምስ ሜሮን ዘሕለፈቶ ጽቡቕ እዋናት እውን ትጸውየ እያ። ከም ዝሞተ ስለ ትፈልጥ ግን ቀቢጻቶ እያ ነይራ። ኣብ ህይወታ ዝበርትዐ ብኽያትን ሓዘንን ዝሓዘነትሉ ባድነት ዝተሰምዓ እውን ሜሮን ሜቱ ዝተባህለትላ መዓልቲ እያ። ነታ ኣብ ኢዳ ዝዓቀበታ ዓባይ ህያብ ናይ ሜሮን ድማ ቀጻሊ ተኽብራን ተዘንትወላን። ንደቂ ገዛውታን ደቂ ቤት ትምህርታን እውን ብዛዕባ ሜሮን ኩሉ ነገር ትነግሮም። ደቂ ወዲ ስዩም እውን መሓዙት ደሊና ስለ ዝኾና ቀጻሊ ብዛዕባ ሜሮን ብዙሕ ነገር እየን ዝፈልጣ። እዚ ኩሉ እንጥይነት ናይ ጓል ኣድያም ኣዳዕዲዓ ትፈልጥ እያ። ሃንደበት ዘረጋገጸቶ ዘይብላ ከምዚ ክትብል ኣይተዋሕጠላን። ደሊና ሰዓታ ከም ዝኣኸለ ምስ ፈለጠት ተሲኣ ተሓጺባ ቦርሳ ቀሪባ ቁርሲ በልዐት። ኣድያም ከኣ ስዒማን መሪቓን ኣፋነወታ። ንሳ እውን ንባዕላ ዝጀመረቶ ትምህርቲ ስለ ዘይዛዘመቶ ክትከይድ ዘድልያ ቀራረበት። ኣብታ መዓልቲ ንትምህርቲ ኢላ ዘይኮነት ክትከይድ ተሃዊኻ ነይራ። ነቲ ድሕሪ ትምህርቲ ትረኽቦ ወዲ ቆጸራ ጌራትሉ ስለ ዝነበረት ዝተቋጸሩላ ሰዓት ኣኺላ ክራኸቡ እሞ ቃንዝኡ ሰሚዓ ዓቕማን ሕልና ዝዓግበሉን ክትሕግዞ ሓሲባ ብሃንቀውታ ትምህርታ ተበገሰት። ድሕሪ ትምህርቲ ኸኣ ናብታ ሲራክ ዝርከበላ ቦታ ኣላገሰት። ክቡራት ሰማዕቲ፣ መበል ራብዓይ ክፋል ኣብዚ ተዛዚማ ኣላ። መበል ሓምሻይ ክፋል ቀዳም ናይ ምሸት ሒዘልኩም ክመጽእ እየ። ጎረሮይ ጻዕል ሓሚመ ስለ ዘለኹ ናይ ሎማዓንቲ ኸኣ ተጻሒፋ ዝጸንሐት ቁሩብ ሕጽር ኢላ ኣላ እሞኒ ኣብ መጻኢ ኣንዋሕ ኣቢለ ከቕርበልኩም ተስፋ ይገብር። ኣኣብ ዘለናዮ ሰላምን ጥዕናን ንኹላትና።